መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም። ርሑስ ሓድሽ ዓመትን በዓል ልደትን ይግበረልና። ማማ! ማማ! ቀስ ኣይትብል። ወታ ኣቤል ናበይ ከይዱ ዘሎ? ዋ፣ እንታይ እሞ ፈሊጠ ኣነ? ንስኻትኩም ዶ ከመዲኹም ጸብጺብኩም፣ ከምዚ ንገብር ኣለና፣ ከምዚ ንሰርሕ ኣለና ትብሉኒ ኢኹም? እሞ ናብዚ ከይደ ደ ይብል፣ ብሓደ ኣገዳስን ክብርኻ ዝመልስን ጉዳይ እኮ እየ ደልየ መጺአ ዘለኹ። ዋይ፣ ኣታ ከይዲ እሞ እንዳሃጸጽካ ድለዮ እምበር ንሕና ዘለዎ ኣይፈለጥና ንብለካ ኣለና። እቲ ባባኸ ግብሪ ናይ ታክስን ናይቲ እንዳ ቀምቃማይን ክንከፍል ኢሉስ ናበይ እዩ ተሰዊሩ ዘሎ? ኣቦኻ ስቕ ንዓዮ ደኣ እምበር ህልኸኛታትን ሓሳዳትን ዝበተንዎ ሓዳር ከመዓራሪ ንዓዲ ከይዱ ኣሎ። እንታይ ማለት እዩ ኸ ሓሳዳት፣ ህልኸኛታት፣ መንቀኛታት ኢልካ? በዓል መን እዮም ዝኾኑ ዘለዉ? ሓወቦኽን ጓሉን ሰብኣይ ጓሉን ብማይ ቀጠነ ሓዳር የዕንዉን ቆልዑ ዝረምሮ ገብሩን ኣለዉ። ኣንታ ዳ መን ኢና እዮም ክብሉ እዚኦም? ኣይ ንሱ፣ ኣይ ጓሉሲ ልቢ ክስእኑ። ደናቁር። ኣንታ ናይዚኦም ህልኽ ጥራይ እውን ኣይኮነን፣ ሕስድና ኣለዎ። ሓወቦኹም እዛ እንጀራ ጓሉ ኣቕኒኣቶ ካብ ፍትሕ ክምቀል ይደሊ ኣሎ። ዋ፣ እሞ ፍርቃ ተመቒላ እንተመጺኣ እኮ እኹል ትሩፍ ኣለዋ። ንዓና ከማን መማቐለትና ዶ ብል ኣይነበረን ባዕሉ። ከላእ፣ ሓወቦይ ከኣ ካብ ባባ ዘይሓሽ ኣፋቲሑ ካበይ ከስፍራ ደልዩ ዘሎ? እንድዒ፣ ምስ ባባ ተረዳዲኦምሲ ናይ ፍቱሓት ትካል ይገብሩልኩም ይኾኑ እምበር። እንታይ ኢልኪ? እንታይ ኾንካ? ተፋቲሕካ ተመሊስካ ዶ ኣይኮንካን ኣብዚ ጸብሒ ተቃጥለልና ዘለኻ? ንሳ ግዳ ተተመለሰት ከማንሲ መተሓፍስቲ ሒዛ ከማን ትምለስ። እሞ ጸብሒ ስለ ዝቐጠነስ ጠሚኺ ትቐጥኒ ኣለኺ ማለት ድዩ? ዶስ ብህጥራንሲ ቀጢን መንገዲ ምሕላፍ ስለ ዝኣበየክስ ብህጥራን ትጓነጺ ዘለኺ? ኣታ ስምዓኒ፣ ህልኽ ሕማቕ እዩ። ብዘይተዓደገት ጤልን ብጨው በዚሕዎን ቀጥ ኢሉ ዝነበረ ሓዳር ከም ዝፈርስ እኮ ሕክያ እሞ ገብርኤል ኣለኒ። እወ፣ ጽባሕ ጤል ገዚኤ ኣብዚኣ ክኣስራ እየ። ኣይትኣስራን ኢኻ ብዝብል ክትዕ ሰብኣይን ሰበይትን ኣናዒቡ ምብታን ሓዳር ኣስዒቡ። ኣታ ከመይ ዝበልዎም በሃማት እዮም ኣታ እዚኦም? ገና ብዘይተፈጸመ ነገርስ ሓዳሮም ክብትኑ? እታ ናይ ጨው ዝበልክያ ሕክያ ደኣ ከመይ? ሄሎ ኣቤል፣ ኣበይ ኣለኻ? መርሓባ ሄሉ፣ ኣይትንበሪ ዝበሉኻ ይውዓሉ። ሳክት፣ በዚ ከተማ ጅሮ ፋልሶ እገብር ኣለኹ። ንምንታይ እሞ ጅሮ ፋልሶ ትገብር? ናብቲ ደሞዝ ዝሕፈሶ ስራሕካ ጋራጅካ ምኻድ ኣይምሓሸካን? ዋእ፣ እሞ ከፊፌ፣ መኪና ሰበይተይ ዘይወልወልካያ ኢሉ ተሃላሊኹ ሰጒጉንስ ተመሊሰ ገጹ ክርኢ? ዋእ፣ ከይትሓስብዮ። ኦይ፣ ኣነስ ናይ ሻሂ ደሊኻ ገጽና ካብ ትርእስ ገጽ ስራሕካ ምርኣይ ምሓሸካ ኢለ። ዋእ፣ መኪና ሰበይተይ ዘይወልወልካያ ኢሉ እኮ እዩ ተባኢስኒ። ኣብ ቅድሚ ሰበይቱ ከኣኒ ምስ ጋራጅካ ተመረቕ ኢለ ጠንጢነሉ ከይደ። ስምዓኒ፣ እቲ ስራሕ እኮኒ ናይ ሰበይቱ ይኹን ናይ ካልእ ይኹን ማኪና ወላዊልካን ኣዕሪኻን ምቕራብ ይመስለኒ። ንሱ ግን ልዕልንኡ ከርኢ እንዲ ከምኡ ገይሩ፣ ኣነ ኸኣ ልዕሊኡ ምዃነይ ክርእየኒ እዩ፣ ክርእየኒ እዩ እብለኪ እንድየ ዘለኹ። ደሓን ሕጂ ክርእዮ ዶ ክርእየኒ እዩ ምባል እሞ ጽንሓልካ። ኣበይ ኣለኻ ሕጂ? ፍታ ላይብረሪ ምጸኒ ክንዘራረብ ድልየ ኣለኹ። ኮይስ፣ ምምጻእ ደኣ ክመጽእ እንዴ። ግና ሽወያ ክሰርሕ ስለ ዘይቀነኹሲ፣ ገጽኪ ከይረኣኺ ኣብ ጅባይ ድርግም ውትፍ ምባልካ ኣይትሕመቒ ኢኺ። ኮይስ ዶ? ሄሉ ጓል ሹቕ እያ፣ መጻኹ። ኣታ እታ ናይ ጨው ሕክያ ደኣ፣ ሰብኣይን ሰበይትን መኣዲ ቅርቡ እሞ፣ ሽዑ እቲ ሰብኣይ፣ "እዛ ጸብሕስ ጨው በዚሓታ" ብላ። ዋ፣ ሓቁ። ብኽልተ ኢዳ ሓፊሳ ድሕን ትድርጉመሉ ኮይናሲ፣ ሰብኣይ ካብ ስራሕ ደኺሙ ምስ መጸ፣ ብልዕ ተበላ ብጨው ተነጊሑ ይኸውን። ኣታ ሓወይ፣ ብዛዕባኡ ኣይፈለጥና። ብዝኾነ ግን እታ ሰበይቲ በዚሕዎ ኣሎ ምስ በላ፣ ኣይበዝሐታን ኢላታ። በዚሓታ እባ፣ ኣይበዝሐታን፣ በዚሓታ፣ ኣይበዝሐታን ብዝብል ክልተ ሓዳሮም ተበቲኑ ንብለካ። እወ፣ ለባማት ዓሪቖም ምስ መለስዎም ከኣ እንደገና፣ "ሸዓሲ በዚሓታ ክብለኪ ከለኹ፣ ምሉቕ ኢላትኒ እያ እንተበልክንሲ እንታይ በሃላይ ድየ?" ይብላ። ሓቁ፣ ሰብኡት እንታይ በሃልቲ ዲና? ከማን እንተትብሎ ነይራ እኮ፣ እታ ጉዳይ ከይዓረገት ኣብኣ ምተረፈት ነይራ። እሞ ህልኸኛታት እኮ ነገር ናይ ምዕራግ እምበር ፍቕሪ ናይ ምምዕራግ ልምዲ የብሎም። ኮይኑስካ በዚሓታ እባ ነይራ፣ ኣይበዝሓታን እባ ነይራ ብዝብል ክትዕ ሰማይ ዓሪጉ ካልኣይ ግዜ ተፋቲሖም። ወይለ፣ እዛ ሓቂ እዚኣ ደኣ ትግጥም እያ ዲኺ? ከም ገለ ዓይነት ዶ ኾንካ ሓቂ? ወይለከ፣ ዘይትግጥማስ ከመይ ደኣ? ዛንታ ሓወቦኻ እያሱን ቀዳመይቲ ሰበይቱን ደይኮነን? ዶ ትብልኒ? እሞ ነዚኣ ኸኣ እቲ መርሰን ባባኻ ኣጉሂሩ ኣጉሂሩ ሁር ከብላ እዩ ደኣ ደይትብለኒ? እሱስ ሓቅኻ፣ ምንቋት እንድዩ ባህ ዝብሎ፣ ሕጂ ኸኣ ክዓርቕ ድዩ፣ እንተስ ነገር ኣጓሂሩ ከፋትሕስ ከይዱ ኣሎ። ንርኢ በለ ዕውር ድዩ ዝበሃል? ባባ ቆለጭ ቆለጭ ዘቕንዖ ሓዳር እንተሎስ ንርኢ። ብዝኾነ እዞም ደቀይ ካብ ህልኽ፣ ቅንኢ፣ ሕስድና እልይ ምባል ጽቡቕ እሞ ተጠንቀቑ። ሕራይ? ኣነ መቸም ንነገራት ህድእ ኢልካ ግዜ ብምንዋሕ ሓሲብካ እምበር ብህልኽ ኣይፈትሖምን እየ። ሓቃ ኣላ ዊንታ ሓፍተይ። ኣነ እውን ንነገራት ሃዲኤ ለዚበ ኡፍ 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 እንዳበልኩ የደቅስ እምበር ኣይቅስቅስን እየ። ንፉዓት እዞም ደቀይ፣ ከምኡ እዩ ዝግበር። ልዕሊ ኩሉ ህልኸኛ፣ ተሰዓርን ኩሉ ህይወቱ ፍቱሕን ብቱኽን ምዃኑ ከኣ ፍለጡ። ሓቅኺ ኣለኺ እኳ ማማ፣ እዞም ህይወት ዝዘርጉ ህልኸኛታት ፍቱሓት ሓሳዳትሲ መዓንጥኦም ዶ ይፈትሑ? ወይለከይ፣ ናይ ደሓን ዲኻ ደኣ ሎም መዓልቲ ክንድዚ መርገም? ምስ ኣቦኻ መልሓስ ተቐያይርኩም ዲኹም? እንታይ ደኣ እሞ ከምዚ ናይ ዕቁብ ናብ ኩላትኩም ዜራ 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 ሲ መወዳእትኡ ናባይ በጺሓ። እንታይ ደኣ? ከይደ። ነዚኣ ትብል ኢኻ መጺኻ? እዋ፣ ካልእ ኣለኒ። እወ፣ ኣነ፣ ዓሕ፣ ፊልመይ ኣቋሪጽኒ። ሄለን ደቦጭ። ዋይ፣ ቀስ በል። ከመይ? ሰላም ድዩ? ቤላ። ስምዓኒ እንዶ። እዚ ትገብሮ ዘለኻ ህልኽ ዜሮ ዜሮ ንዓኻ ኢኻ ሃሴካ። ኣቲ ግደፍዮ እንዶ። ስራሐይ ፈሊጡ ኣብ ብርከይ ተደፊኡ እንተዘይለሚንኒ ለመንክዎ ማለት ዘበት። ኣይ፣ እስኻ እካ ኢኻ ብርኩ ተደፊእኻ ስርሓኒ ኢልካ ለሚንካዮ እምበር ንሱ መስቀል ሒዙ ይመጸካ። ኣንታ ሕጂ ኸኣ እሱ ልምነኒ። ኣበይ ዶ ከማይ ክኢላ ሰራሕተኛ ክረክብ እዩ? ኣይትጋገ። ዘይትካእ ሰብ የለን። ቅድሚ ንስኻ ኣብኡ ምስራሕካ መን ዶ ሰርሐሉ ነይሩ እዩ? ኣይነበሮን። ስለ ዘይነበሮ ኸኣ ንዓይ የእቲኒ። ሕጂ ኸኣ ንዓይ ብምስኣኑ ሓላ መሰጥቅዓቶ እንዳጣቕዐ፣ እንዳጣቕዐ ጽውዐኒ። ዋይ፣ ደሓን ሓላስ ክተጥቅዖ ድያ ክተጥቅዓካ ስቐስ ኢልና ክንሪኦ ዲና። ሕጂ ግን ካብ ብኽብረት ብሕሳር ከይከውን ሕጂ ኺድ ዶ እብለካ ኣለኹ። ኣይትሕሰብዮ፣ ኣይትሕሰብዮ። እታ በሽበሽ ትብል ዝነበረት ጅቡኡ ሕጂ ተሽተሽ፣ ተሽተሽ፣ ተሽተሽ ምስ በለት ክዝክረኒ እንድዩ። በል፣ ኣነ ዝሰምዓኒ መሲልኒ እንድየ ክዛረብ ጸኒሐ። እዚ ካብ ኮነ ዘረባኻ ግን ቻው። ዋ፣ ንዕባ እሞ። ኣቲ ሄሉ ሓፍተይ፣ ኣንቶይ እንታይ ደይለኪ? ንዕባ እሞ ገለ ወስ በሊ። ጁባና ርፍራፍ ባኒ። ጎረሮና ኸኣ ጽንቀቕ ቢራ እኮ እዩ ሓሪምወን ዘሎ። ተኾብቲ ስርሖም ገዲፎም ዘወን ክብሉ ዝውዕሉ ለማኖ ፈጥሩ ክበሃል ኣይሰማዕካን ዲኻ? እሞ ኣነ እኮ ንሕጂ ጥራይ ዝልምነኪ ዘለኹ። ኣነ እውን ንሕጂ ጥራይ እኮ ዘይተኽበልካ። ኣቲ ሄሉ ሓፍተይ እንታይ ድዩ መስለኪ? ሮቤል ደዊሉሲ ግድን ጥብ በለኒ ስለ ዝበለኒ እኮ እዩ። እይ እንተኾይኑ እንዳ ጥብ በለኒ ኢሉካ። ኩላ ትስራሕ ኣላ ናተይ ጥራሕ፣ ናተይ ጥራሕ። ሃሎ ዊንታ ሓፍተይ። ዋ። ረብና ሕማመይ። እንታይ ደኣ ብሓንሳብ ደይጸናሕና እንዳ ደሓን ዲኻ? ኣቲ እታ ክድሕን ደኣ ውጽእ ምስ በልኩም እምበር፣ ኣመና ዘሕርቕን ዘሕምምን ጉዳይ ኣጋጢሙኒ እምበር። ሸዊት ዶ ወዲ ሓቒፋ ክትዘውር ርኢኻያ ኾንካ? ኣቲ ምሕላፍ ደኣ ከም ጽውዮ ነጸላሲ ጥምጥም ኣቢላቶ በዛ ቅድመይ ዓይነይ ሓቒፋቶ ሓሊፋ። እንተኾነ ግን እቲ ጉዳይ ካልእ እዩ ይብለኪ ኣለኹ። ልዕሊ እዚ ደኣ እንታይ ዘሕርቕን ዘሕንቕን ተረኺቡ? እታ ሸዃኺት ናይ ቢንያም ግርማይ ብሽክለታ ደኣ ትርጎጾ እምበር፣ እቲ ቢንያም ወደቦይ ሰለሙን ዘምጽኦ ጉዳይ እዩ። እዩ ተኾይነ ኢሉ። ታክሲ ኢሉ ስራሕ ካብ ዝጅምር ነገረይ እንዳደለየ ዓቕለይ እንዲጥቢብልኒ፣ ሕጂ ኸኣ ደምካ ዘፍልሕ ጉዳይ ገይሩ ኣሎ። ከምዚ ናይ ሓድሽ መኾስተር ገይሩ ዶ ርብሽ ርብሽ ኣቢሉ ደምኩም ኣፍሊሕልኩም? ኣቲ ነታ ታክስና እምበር ብሓድሽ መኾስተር ኮስቲርካ ከም ዘይጸሪ ገይሩሲ ዓኽ ኢሉስ ጡፎ እኳ ኢሉላ። ወይ እንታ ቀጣን ጓልከ እንታይ? ኣይ ብቕድሚ ዓይነይ እንዲ ሸፈፍ ኣቢሉ ብምሕላፍሲ ልሕጽ ኣቢሉስ ግጭብ ኣቢልዋ። ንታክስና ጡፍ ኢሉላ። ኢሂ መን ኢሉ ድዩ ሓሲብዋ? ብዓይንኻ ርኢኻያ? ገለ ክንገብር ስለ ዘለናሲ ንኣቤል ነጊረዮ ኣለኹ። ንዓኻ እነግረኪ ኣለኹ። ኣታ እሞ ከ እንታይ ኢልካ? ብሕርቃን ተቓጺሉ ሃል ሃል እንዳበለ ከም ኣባልዓ እንጀራ ክንበልዖ ኢሉ ብጉያ መጻኒ ኣሎ። ሕጂ ክንበልዖ ከለናስ ንዓኻ ከይሓልፈኪ ኢለ እየ። ወይ ኣታ በጃኻ ከይሓልፈኒ። ኣነ ከይመጻኹ ሓንቲ ነገር ከይትገብር። ንቕድም ባዕለይ ከፍርሶን ደሙ ከፍስሶን ኣለኒ። ይገርም እኳ እዩ። ንባዕሉ ናብትን ናብትን እንዳበለ ገንዘብ እንዳገሓጠ ከሎሲ፣ ንዓይ ከኣ ብጥፍጣፍ ገይሩሲ ካብ ዓማዊለይ ከፈንፍና ስለ ዝደለየ እኳ እዩ። ኣታ እሞ እንተ ኾንካ ሽዑሲ ርእሱ ጭድድ ኣቢልካስ ኣብ ክልተ ምቕል ደይተብሎታ? ኣነ ደኣ ዊንታ ጭደድ፣ ከም ሓዊ ትናደድ፣ ከም ጎበዝ ትጫደድ፣ ከይሰምዐት ከይቆትሎ ስለ ዝደለኹ እየ እምበር፣ ነዚ ደኣ እንታይ ኣሎ? ብሓንቲ ጽፍዒ ጫዕ ተብሎ ብዛ ባይቱ ጥብ። ከምኣስ ሓቅኻ። በል፣ እንተደልየ ከመቀራርፋ በለስ ድየ፣ ከመቀራርፋ ባናና ድየ ገይረ ክበልዖ መጻኹ። መጻኹ። ብሰላም ምጺ ዊንታ ሓፍተይ፣ ጎነይ፣ ኣካለይ፣ ጽላለይ፣ መራገፊት ጾረይ። ሕራይ፣ ሕራይ ዊንተይ፣ ሕራይ። ቻው። ኦሮማይ ቢንያም ጠፋእኻ። እንድዒ፣ እንታይ ፈሊጠ? ሎቶሪ ድያ ጥብ ኢላቶ? ዋላስ በትሪ የማን ጢቦምሉ? ዝተረበሸ ዝነበረ እዩ ዝመስል። እሞ ደሓን፣ እንታይ ከም ዝኾነ ኣረጋጊጽካ ደውለለይ ኢኻ። ኣጆኺ፣ ጠዋሊ ሄሉ። ኣረጋጊጸን፣ ዝርገጽ እንተ ደኣ ሃልዩ ረጋጊጸን፣ ግድን ክድውለልኪ። ንሮቤል ዘይከውን እኮ ይኾንኩን ኣነ። ኣይ፣ ክትኮኖ ኣለካ እምበር እንታይ ደኣ ክትገብር? ስርሑ ዝፈትሐን ሰበይቱ ዝፈትሐቶንሲ ክከዋወኑ ጥራይ እዩ ዘለዎም። ቻው ግዳ ከይደ። ዋ፣ ዋ፣ ዋ። ኣቲ እዚኣ ናይ ልባ ገይራቶ። ኣቲ ሄለን፣ ዋ፣ ንዕባ እሞ። ኣቲ ዋላ ናይ ቆሎ ናይ ፉልባ ቁሩብ ድለይ ኢልና ንዕ። ኣቲ ዋላ ጅንከ። ዋ፣ ኣቲ ዘይኮኑስ ከሲራ ንዕ ዘይኮነ ስራ። እታ ተመለስ እንዶ። ስነ ስርዓት ግበር። ኣታ እንታይ ዓይነት ሰብ እያ እታ እዚኣ? ኣሕ። ዋይ፣ መዓልቲ ንፋስ እዚ እሞ እንታይ ኮንኩም ኮን? መዓልቲ ክድረ ርኢኺ። ዋ። ትነቢ ዳልኪ። ዝብጻሕ ኣለኒ። ዋ፣ ከምዚ ጌርካ ካራ እንዳብላሕካ ዶ ይብጻሕ እዩ? እወ፣ ቀልጢፍካ ብምብጻሕ፣ ብጉስጢ ብምስጣሕ፣ ከም በጊዕ ዝድባሕ ሰብ ኣለኒ እብለኪ ኣለኹ። ኣቲ ዊንታ ጓለይ፣ ብመልክዕክን ልቦናኽን ኣብ ኣፍ ደገ ጎበዝ ከይትሰጥሕሲ ብጉስጢ? ገና ገና ብኽብሪ እንዳ ደቦጭ ዝላገጽ ሰብ ተመጺኡ እሞ፣ ዘልዚልኪ ከም ቋንጣ ኣብ ስልኪ ምስጣሕ ከማን ኣሎ። ብኽብረት፣ ከም ስልኪ ተጠምጢሙ ኣማሚቖኪ ዝሓድር ንፉዕ መናብርቲ። ኣብ ኣፍ ደገኺ ዘይትሰጥሒ እየ እኮ ዝብለኪ ዘለኹ። ውይ፣ ኣቲ ማማ ንሱ እሞ ጽንሓልኪ። ብኽብሪ እንዳ ደቦጭ ዝላገጽ ሰብ ኣሎ ተባሂሉ ተደዊሉኒ እኮ እየ ርእሱ ክፍልጥ ዝኸይድ ዘለኹ። ከምኡ ድዩ? በጃኺ ዊንታ ጓለይ ይትረፍኪ። ካብ ኩሉ እዛ ጽብቕቲ ገጽኪ ከይትበላሸው ዋ! ጓለይ። ወ! ማማ፣ እሞ ንዓይ ጋጊኽኒ ኣለኺ። ዊንታ ጭደድ ከም ሓዊ ዝናደድ፣ ከም ጎዞሞ ዝቀራደድ እኮ እየ። ንዓይ ደኣ መን ይባ ደፊሩ ገጸይ ዝትንክፈኒ? በጃኺ እዛ ጓለይ ተለመኒ። እሞ ቀርዲድክን ኣንዲድክን ጸብሒ ከይትሰርሕዮ እሞ ኣብ ዘይዕዳና ከይንኣቱ እኮ እየ። ዕዳ፣ ዕዳ ደኣ እሞ ይኽፈል። ንኽብርን ዝናን እንዳ ደቦጭ ዘይከውን ገንዘብ ከኣ ሓዊ ብላዓዮ። ውይ፣ በጃኺ፣ በጃኺ እዛ ጓለይ፣ በታ ትልምነኪ ዘላ ወላዲትኪ ስምዕኒ እዛ ጓለይ። በጃኺ ብማርያም፣ ብሚካኤል፣ ብገብርኤል ስምዕኒ እዛ ጓለይ። ኣንቲ ማማ ግደፍኒ በጃኺ። ንድሕሪት ዝብለሉ ኣብነት የብሉን። ገጹን ልምጽማጹን ከየጥፋእኹ ተመለስኩ ማለት ከኣ ዘበት። ዊንታ ጓለይ፣ ኣነ ኸ ምስ መን ክተርፍ? ኣይፋልክን እዛ ጓለይ። ክናፍቐኪ ይደልን እየ። ብዘይ ቁለይ ትምጽእኒ እዛ ጓለይ፣ ስምዕኒ። ውይ ማማ ግደፍኒ። በጃኺ ተተራርፍኒ። ወሲልኪ ትምለሲ፣ ነቒልኪ ትምለሲ ዝብለን ዘሎ ሕማመይ። ይብለኪ እወ። ኣነ ኸኣ ንዓይ ስምዕኒ። ካብ ንሕማምክስ ንዓይ ስምዕኒ እየ ድብለኪ ዘለኹ። ውያት ማማ በጃኺ ግደፍኒ። ንዝበደለ ዘስምዕ ከይሃብኩ ኣይሰምዕ ኣይሰማማዕ። ጓል ደቦጭ ንሓመዳይ። ወይ፣ ኣቲ በጃኺ ኢለኪ ስምዕኒ እዛ ጓለይ፣ ንዓይ፣ ንዓይ ስምዕኒ፣ ንዓይ፣ ንዓይ ስምዕኒ እዛ ጓለይ፣ ንዓይ እንደ ስምዕኒ። ወት፣ እንታይ እየ ዝገብሮ? ኣንቲ እንታይ እዩ መጺኒ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኢታ ረቢ፣ ደሓን ዲኻ? ኣታ ረቢጽካና እኮ፣ ደሓን ዲኻ? እንታይ ኢኻ ኾንካ? እንታይ ክዳንዳ፣ እንታይ ክዳንዳ? ነታ ታክሲ እኮ እፎይ ኢላ፣ እንታይ ከ ዘይረኽብ? ኣበሎ እሞ ሕጂ ንገረኒ። ኣበሎ። ሕጂ ነና ሓንሳብ ኣበሎ ንዶ? ንዓባ እሞ ቅድም ስምዓኒ እባ። ኣበሎ። ስምዓኒ እባ እሞ። ንማማ ከይድናስ መርቕና ንበላ ቅድም። ኣታ ስቕ እንደ በል። ንባእሲ ደኣ እንታይ ኢና መርቕና ገለ መለ ገለ ክንብላ። ኬድና ጥሕን ጥሕን ዘይነብሎ። ኣታ ኣዴኻ ተባሪኻትካ እያ ብሩኽ መዓልቲ ትውዕል። መዓልትና ተባሪኹ ክውዕልሲ ንኺድ ከምኡ ንበላ። ኣንታ ሓወይ፣ እዚ ትብሎ ዘለኻ ሓዙና ሓዙና ኢልካ ምውጥዋጥ እዩ ዝኸውን ዘሎ። ያ ሰብኡት ከለና ንሕና ሼም ያኽ፣ ሼም። ዘይ ሼም እምበር እንታይ ሼም ደኣ እዚ ደኣ? እንታይ ኢልካ? እኮ ማለትሲ፣ እዚ ሓዙና ሓዙና ሆ ሆ ሆ ሆ ኢልና ርኢኻ ኣለኻ፣ እቲ ሰባት ገለ ምስ ተኣከበ ፋንፍሊ ትበሃል። ኩሉ ሰብ ምስ ተኣከበ ሄንታ ኮይኖም ክበሃል እዩ። ሽግርና ምስ ተነግረ ርኢኻ ኣለኻ፣ ኦ፣ እዞም ሰባት እዚኦም ኣይትንከፉን እዮም፣ ከይንትንክፎም፣ ከይንቐርሞም ይብል። እቲ ሓሳብ እባ ተረዳእዮ። ምውዕዋዕ ማለት እኮ እዩ። ኣነ እኮ ከምዚ ዓይነት ስራሕ ማራ ኣይርድእንን እንዲ። ኬፍካ ኣይሃበንን ዘሎ። ካብ በልካ ግን ሓራይ ንዓና ንኺድ። ኣብኡ ከለና ከኣኒ በትርን መምተርን ከኣ ንማላእ። በቃ መምተሪና ንሕዞ፣ ምረቓ ኣዴና ዓቲርና፣ ዓወትና ሒዝና። ምትር፣ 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 ምትር ነብሎ። ፍሽኽ፣ ፍሽኽ ከይትብልን ከይተድፍረኒ። ሬካነና ደኣ እሞ ኣቤል፣ ዋ። ጥራይ። ኣቲ ንመን እየ ዝነግሮ? ኣቲ ነታ ሓፍታ ክድውለላ እምበር። ኡፍ። ሄሎ ማማ። ሃሎ ሄለን ጓለይ፣ ኣበይ ኣለኺ? እይ ማማ፣ ደሓን ዲኺ? ንገዛ ክመጽእ ፍርቂ መንገዲ በጺሐ ኣለኹ። እንታይ ክድሕን ደኣ? ኣሕዋትኪ ተባኢሶም ኣብታ ሮቤል ዝውዕለላ ደልየ ክረኽብዮም። ምስ መን? ኣንቲ እወ ንሳ። ሓሰር ደኣ ኣምላኽ ከብዳ እምበር ተዋሪድና ሓሲርና ትብል ነበረት። እንታይ? ወይ እንታይ ክትበኣስ ከይዳ ዲኺ ትብልኒ ዘለኺ? እንታይ ፈሊጠ? ሰይጣን ኸውን እምበር ንሰብ ደኣ ክንድዚ ትህንፈፈሉን ትህንፈጠሉን ኢኻ። መን እዩ ዘዋርድን ዝሕስርን? ኣንቲ እንታይ ፈሊጠ ኢልክኒ? ካራ ከይተረፈ እያ ሒዛ ከይዳ። ዋላ እታ ናይ ሽጉርተይ ሒዛታ ከይዳ ኣላ። ስኢነያ፣ ሃሰስ ኢለ ብዚ ገዛ ስኢነያ እየ። እንታይ ምህዋጽን ምህንፋጽን ኢኺ ትብሊ ዘለኺ? ሰኺራ እንተበልኹኸ? ነገር ክሳብ ርእሳ ዝድይብ ርእሲ ሰብ ትሰብር ከይዳ እምበር። ኦ፣ እሞ ድማ ካራ? እሞ እዚኣ ደኣ ምቡና ዘይኮነ ሰኺራ እያ ደላ ደይ ትብልኒ? በል ሕራይ እዛ ጓለይ ኣይትደንጉዪ። ፈራሕን ተናዒቐ እየ በሃልን ዓሻ ስጉምቲ እዩ ዝወስድ። በቃ ደሓን ተረዲኤኪ ኣለኹ ማማ። ሕጂ በዚ ገይረ ክምለስ እየ ናብኡ ደሓን። ሕራይ፣ ሕራይ ቻው እዛ ጓለይ፣ ቻው። እዋይ ሎም መዓልቲ። ኡፍ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዳማ፣ ጸወታ ዳማ፣ ስልክይ እንተኢልና፣ ዕረፍቲ ካብ ዕዮና፣ ምርምር ንኣእምሮና፣ ጸወታ ዳማ ኣለና። ዳማ፣ መዘናግዒ፣ ተዘክሮ ዘሐድስ፣ ኣዛናዪ፣ ዓወት ዘሕፍስ እዩ። ዳማ ኣፕ፣ መጋጥምቲ ምጽባይ፣ መጻወትቲ ባይታ ምንዳይ ተሪፉ፣ ኣብ ዘለናዮ ምስ መላእ ዓለም ቦታ ዘይግድቦ ግጥም ፈጢሩ። ዳማ ኣፕ፣ ብነጻ ዝጽወት፣ ብወሉል ድምር ትዕወት፣ ሽልማት የዕትር፣ ባህታ እውን ይፈጥር። ዳማ ኣፕ፣ ኦንላይን ወይ ኦፍላይን፣ በይንና ወይ ምስ ካልኣይና እናተፈኻኸርና ብናይ ጸወታ መንፈስ ናይ ዕረፍቲ ግዜና ከነሕልፍ ብሓጎስ ጸወታ ዳማ ብነጻ ንቋደስ። ዳማ ኣፕ ካብ ፕለይ ስቶር ወይ ኣፕል ስቶር ብምውራድ ዝኽሪ እናስተማቐርና ሓሳባት ዘስፍሕ ርእየትና ዘግፍሕ እዩ። ዳማ ኣፕ ንምረጽ። ዳማ፣ ጸወታ ዳማ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ! ማማ፣ ማማ፣ ማማ! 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 ሂታ፣ ደሓን ዲኹም? ማማ፣ ስምዒ፣ ስምዒ፣ ስምዒ ማማ። እንዳ። ሓደ ክብርናን ክብሪ ገዛናን ዝደፈረ ሰብ ክንገጥሞ ስለ ዝኾና መርቕና። እወ፣ ዋ። ቢንያም ወደቦይ ሰሎሞን ንታክስና ዓማዊልና ከም ዝጽይንዋ ገይሩ ኣኺሉ ቡጭ እንዲልላ ዘሎ ክንቀትሎ ኢና። ወይለከ፣ ወፈራ ዲኹም ናብ ሰብ ክትወፍሩ? ዊንታ ሓብትኹም ካራን ጉራደን ሒዛ እናዘለለት ከይዳስ ንስኻትኩም ከኣ እንዳደበልኩም ከተርክብዋ? ከመይ ዋዕሮ ድያ እዛ ሓፍተይ? እታ ፋኑስ ገዛ ትብልዋ ነይርኩም እንተ ትኾኑ ግን፣ እንዳ ነፈረት ርኢኺ ኣለኺ ንውሻጠ ኣብ ገዛ ከይዳ ዕውልል ኢላ ምጠፍአት ነይራ። ሳዕ ከላም! ንቢንያም ከይድና ቅድሚ ምንፍርፋርና ከኣኒ፣ እንዳ ነፈርና፣ እንዳ ነፈርና መጺና መርቕና ንብለኪ። በጃኻትኩም እዞም ደቀይ ስምዑኒ፣ ዋዕ! ብዝጊ፣ ስምዑኒ። ሕጊ ዶ የለን እዩ፣ ብሕጊ ዘይተንጠልጥልዎ። እ? ተዋረድካ ኣቤል ቀባጽ፣ ተዋረድካ ኣቤል ቀባጽ። ሕጊ ክሳብ ዝብል ክሳዱ በታቲኽና ከይንቆትሎስ ከም ፈራሓት እንዳ ፖሊስ፣ እንዳ ፖሊስ፣ እንዳ ፖሊስ ክንብል? እዚ እኮ ሕስረት፣ ውርደት፣ ንዕቐት እኮ እዩ። ሕስረት ተበልኻኸ? እንታይ ዘሕስር ኣለና? ሓሰር ደይ ንቕይሮ? ንሕና እኮ እንዳ ደቦጭ እኮ ኢና። ሓቁ እዩ፣ ደቦጭ እኮ ኢና። ሓቁ እዩ። ከምዛ ሮቤል ሓወይ ዝበላ ሓሰር ክንገብሮ ኢና። ሓሰር ብሓሰሩ ከኣኒ ንፋስ ዝወሰዶ ሓሰር ቡቕቡቕ። ልክዕ ኣብ ሰዓታ መሊስካያ ኣላ። ዋ። ቡቕቡቕ ኣዳቓቕና ርኢኻላ ንንፋስ ንቦ ብትንትን እብል። ተወዲኣ። ውይ፣ ኣተጥፍ በሎ እታ ሮቤል ወደይ። ዋ፣ ሓፍትኹም ዶ የላትኩም ፖሊስ? ብስርዓት ክትሕዞ ንዓኣ ዘይትብዋ እዞም ደቀይ። ማማ፣ እሂ። ሓፍትና ፖሊስ ስለ ዝኾነሲ፣ ሰበይ ሰብካ ገይሮም ዋ። ገለ ከተብልና፣ ፖሊስ ገለ ከይትብል ማማ። እምበርከ፣ ጸጊቡ ታክሲ እንዳ ጽጉባት ጨናዊ ኣፉ ጎጭጊጩ ቡጭ ኢልላስ እንዳ ፖሊስ ክንከይድ ኣብኡ ዶ ዕረቁ ዕረቁ እንዲ ክኸውን? ይኹን፣ ዕርቂ ፍቕርን ገዲፍካ ደኣ ናብ ሓዊ እቶ እዩ። ሕጊ እንዲ መመዓራረዩ እዞም ደቀይ። ያ ማዙ ንዓይ ከይተጸልልኒ፣ ንዓይ ከይተዕብድኒ፣ ጨርቂ ከይተደረብኒ። ዋ፣ ኣብ እንዳ ፖሊስ ደኣ ምዕረቁ ዕረቁ እንዲ ክኸውን? ምዕራቕ ዝበሃል ነገር የለን። ዕርቃኑ ክሳብ ዝወጽእ ክንገማጥሎ ኢና። ነዚ ልመናይ ረጊጽኩምሲ ኣይትውዕልዎን እባ ትኾኑ እዞም ደቀይ። ካን ኣኺልኩምሲ እዚ ጸጉረይ ቀሊልኩም? ከመይ ጌርና ክንገድፎ? ልክዕ ከምዚ ናይ ኣውደ ኣመት ኣብ ኣርባዕተ ብሓሙሽተ መቐልቀልቀልቀል ኣቢልና ንድሙን ከልብን ንህቦ። ሓቂ እዩ። ምኽንያቱ ከምኣ እንተ ደኣ ዘይጌርና ንዘለኣለም ተናዓቕትን ተደፈርትን ኮይንና ኢና ክንነብር። ኣቱም ዘይትሰምዑኒ፣ ተደፈርቲ ተዘይኮንኩምሲ ብሕግን ማእሰርትን ንሕልፈት ትበልዩ። እሞ ንቢንያም ከም መንደላይ ተመን ተወርዊርካ ነኺስካ ዋ፣ ኣብኡ ዋ። ብሕልፈት ምብላይ ይሓይሽ። በሉ ሰተት ኢልኩም መኺዱ፣ እውይ፣ ኢለ ኸዓ ሰብ ክጽውዕ እየ ኣነ። ዋ! ኣብቲ እዚኣ ኸዓ፣ እዚኣ እኮ ኢና ንደልያ ዘለና ማማ። ሰባት ከተወዓውዐልና ከለና፣ ንሕና ኸዓ ክወዓወዓልና ኢና ንደሊ ዘለና። ኩሉ በስመሪኡ ምስ ተኣከበ ሽዑ ናትና ጠባይ ይፈልጦ። ቀጽልያ፣ ቀጽልያ ማማ፣ ካብ ሓሳብኪ ተዓንቀፊ፣ ቀጽልያ። ኣውያት ጽብቕቲ መወዓውዒት እያ። ቀጽልያ፣ ቀጽልያ። እዞም ደቀይ ስምዑኒ። ንሰብ እኮ ብቕልጽምካ ጥራሕ ኣይኮንካን ትስዕሮ፣ ብፍቕርን ልቦናን፣ ብስነ ስርዓትን ትሕትናን እውን ትስዕሮ ኢኻ። እዞም ደቂ ኣብ መን ትልብም፣ ኣብ መን ስነ ስርዓት ትገብር ከኣ እኮ ክትፈልጥ ኣለካ ማማ። ኣታ፣ ካብ እዝግስ እምበር ክልምን ዘይግብኣኒ፣ ንእለት ክስማዕ ዝግብኣኒ ወላዲትኩም እየ፣ ወይለ። ማማ፣ ንዓይ ከኣ ስምዕኒ፣ ደብል ደብል፣ ፈክር ፈክር፣ ፈክር ፈክር ብለኒ ንኽትውነይ። ዳሕዳሓዮ ኣቤል ጅግና። ቱታ፣ ቱታ፣ ቱታ። ቱታ! ቱታ! ቀጽል ኣቤል ጅግና! ውይ። ከም ሓዊ ንደድ፣ ካብ ሸይጣን ግደድ! ዋ! ቀጽል ጥራይ! ዋ! ቱታ! ቱታ! ኣነ ወዲ ደቦጭ፣ ኣነ ወዲ ጎይታ፣ ብስነ ስርዓትሲ እንታይ ዶ ጎድለኒ እታ? ብልቦናን ትሕትናንሲ እንታይ ዶ ተርፈኒ እታ? ሓቁ። ሙሉእ ሰብኣይ ቀኒዑ ዘይጥምታ፣ ታክስና ተደዊና፣ ብላሽ ኮይኑ ጽሬታ፣ ንድሕሪት ኣይብልን እየ፣ ከተግብራ እየ ብሰዓታ። ቱታ! ህጠር! ቱታ! ህጠር! ቱታ! ህጠር፣ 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 ህጠር! ኣብ ሰዓታ፣ ኣብ ሰዓታ፣ ኣብ ሰዓታ፣ ኣብ ሰዓታ ወፊሩ ገንዘብ ከም ዘይኣሪ፣ ኣብራኹ ሴርና ንብረት ከም ዘይጥርጊ ክንገብሮ ኢና። ንበገሳታ፣ ንዓኒ ንበገሳታ። ዓዲ ውዒል ክንገብሮ ኢና። ብማርያም። ንበገስ። ብማርያም ዝም ደቂ። ማማ ግደፍና እንዶ። ማማ። ብማርያም። ግደፍና። ማማ፣ ማማ፣ ማማ። በጃኹም። ማማ፣ ንዓይ ስምዑኒ። ንዓይ ስምዑኒ። ኣቤል ወደይ። ኣቤል ወደይ። ቱታ! ፈኑኒ። ኣቤል ወደይ። ፈኑኒ። ዝበልኩም፣ ዝበልኩም። ፈኑኒ ጥራይ። እሳ ስምዑኒ እንደታ። ነዚ ብጸሓይ ዝነቅጽ ጥፍጣፍ ክትብሉስ ዘይነቅጽ ደም ክትተኽሉ? ማማ፣ እቲ ብገጽና ጥፎ ዝበሎ ኣይተረዳእክን ዘሎ፣ ምሽ? ኣይተረዳእክን። ኣይተረዳእክን። ክብረትና ኸ? ዘይተረዳእክን። እዋ! ሎማዓንቲ ከይተደረርክት ሓዲርክስ። ኣቲ፣ እንታይ ትገብሪ ኣለኺ ኣብዚ? ከምዚ ትርእይኒ ዘለኽሲ ጸብሒ ዝሰርሕ ዋላ እንጀራ ዝስንክት ትመስል? ስነ ስርዓት ጌርኪ መልስለይ ሓራይ። መልስኺ ኣደብ ኣትሕዝዮ እብለኪ ኣለኹ። ኣትግደፍና እንዶ። ኣደብ ንዝሕዞ ኣደብ ዘየትሓዝክስ ንዓይ ትግንጨርለይ ኣለኺ? ኣቲ ጓል፣ ሕጂ እውን እደግመልኪ ኣለኹ። መልስኺ ኣደብ ኣትሕዝዮ። ንስለ ሕውነትና ዘይኮነ ነዚ ክዳን እዚ ገይረዮ ዘለኹ ክትብሊ ስርዓት ልበሲ። ክንደይ ክትደፍሪ ኢኺ? ናይ ገዛኺ ንጎኒ ገዲፍክስ ብዛዕባ ክዳን ክትሕለቒ ኣለኺ? ክብርን ሕድርን ዘለዎ ክዳን እኳ እዩ። ነዚ ህይወተይ የሕልፈሉን እሕለቐሉን ከማን። ኣቲ፣ እሞ ዝናን እንጀራን ገዛኺ ንምጥፋእ ኣብ ዝጣጉዶ ሓዊኸ? ኣይትሕለቕን ኢኺ ማለት ድዩ? ይገብርን ፈረቓን፣ ግን ሕግን ስርዓትን ተኸቲለ እየ ዝኸይድ። ሕጊ የቐድም፣ ንዝበደለ ድማኒ ኣደቡ የትሕዞ። ወዲኺ። ክላእ፣ ናይ ፈራሓት። ዋ፣ ኣርባዕተ ጉባዝ ከለናስ ሕጊ ዶ ዋላ ፖሊስ ትብልኒ ኣለኺ ንዓይ? ዋ፣ ኣንቲ ሓፍተይ፣ ኩሉ በብሓይሉ ሕኑኑ ዝፈዲ ተኾይኑ ደኣ እሞ እቲ ሓይሊ ዘይብሉ መን እዩ ክዘርየሉ? ኣትግደፍና ናይ ስድራኺ ግበሪ። ኩሉ ነገር ባዕሉ ፈልጥ። ዋላ እቲ ሕጊ ድዩ ገለ ትብልዮ ከማን ባዕሉ ፈልጥ። ሕራይ? እወ። ተስ በል። ናበየስ? ኣተስእ እንዶ ነገር ከይተምጽእ ተስኢ። ፈኑንማ። ኣተስኢ። ኣንቲ ሃብ እንዶ ናበይ ትሓብኦ? ጥዕና ኣለዋ ድዩ? እንታይ እዚ? ኣ? በሊ ክትፈልጣ ኣነ ኸኣ ነቲ ሕጊ ባዕሉ ፈልጥ ኢሉ ሕጊ ዝጥሕስ እየ ዝደሊ። ሓራይ? ያላ ሕለፊ ሕጂ። ሓራይ ፈኑኒ። ኣንቲ ሕለፊ። ሃላይ። ተናዓንዶ? ኣብዚኣ ንርአ። ኖ፣ ኖ። እታ ኤኒቲ ቁጥር። ኣንታ ስቕ እንደ በል። ደሓን ሕጂ ንዓይ ጥራይ ግደፍ። ዋ፣ ኣንታ ናይ ቅድሚት ድየ? እንታይ ኢኻ? ቁጽሪ ታርግኡ ጥራይ ንገረኒ። እ? ቁጽሪ ታርግኡ ጥራይ ንገረኒ። እቲ ናይ ቅድሚት ዋላ ናይ ድሕሪት? ኣንታ ሓወይ፣ ፈሪሕካ ዲኻ? ናይ ቅድሚትን ናይ ድሕሪትን ታርጋ ቁጽሪ ሓደ ዘይኮነኒ። ሓቃ። እሞ ሕጂ፣ ቁጽሪ ታርጋ እያ ክነግረካ ደሊኻ ዘላ? ሃኖ፣ ሳጓ ናይታ ታክሲ እምበር ንገረኒ። እንታይ? ኣንታ ሓወይ፣ ቁጽሪ ታርጋ ማኪና እየ ዝብለካ ዘለኹ እምበር፣ ታርጋ ናይ ገጹ ደኣ እሞ ጽቡቕ ጌርና ንፈልጦ ቢንያም ዘይኮነኒ። ኣቶ ወረገ እንታይ ኢና ንኸውን ዘለና? ኣነ ኸኣ መን ምዃኑ እኮ እየ ረሲዐ ጸኒሐ። ኣታ ኺስቕ በል። እንታይ ኮይነ እየ በል። ሓሞት ተሓማት ኣለካ ኣላ። ያ ትባዕ፣ ያ ኸማይ ኩናታ ናተይ ወስዳታ። እንድዒ፣ ወረገ እንታይ ኢኻ ኮይን? ዋ፣ እታ ዊንታ ኸዳ እንታይ ደኣ ኣብዚ ከባቢ ኸዳ ዘየላ ደኣ? እሞ፣ ስምዓ እንዶ፣ ቀቲላቶ ደኣ ንገዛ ኸይዳ ከይትኸውን? ኣነ ቅድም ገዛ ኣረጋጊጸ ክመጽእ። እዋ። እዋ። ኣታ፣ ንስኻስ ሓዋ ሓዉ ትጨኑ ሰብኣይ እንከለኻስ ንዊንታ? እሞ ኸኣስ ገዛ ክትምለስ? ዋ፣ ምስ ነገርኩዋ ከመይ ድያ ተቓጺላ? ብሞባይለይ ገይረ እንድየ ዝሪኣ ነይረ እንዳተቓጸለ ቃል፣ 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 ቃል ትብለኒ። ዋላ እዛ ኢደይ ሒዘያ ነበርኩ ሲ፣ ናታ ቃጸሎ እኮ እያ ኣንዲድኒ። ሃሎ። ማማ፣ ደሓን ኣይትሻቐላ፣ ኣብ ኩሉ ከይበጽሐት ሒዘያ ኣለኹ። ንዓኣስ ሓዝክያ። ኣሕዋትክን ደሞ እንዳደበሉን ቀላጥሞም እንዳንበልበሉን ከይዶም። ባእሶም ምስ ቢንያም ወደቦኺ ሰለሙን እዩ። ደሓን ሮቤል፣ ንሱ እንዳ ድኳንን ታክስን ክሕዝ ምስ ጀመረ ስለ ዝቐነየ ከምኡ ገይሩ። እንታይ ሓበጦ? ንሱ ስለ ዝሰነፈ ቢንያም ክሰንፍ ደልይዎ እምበር፣ ንታክስና ጥፍጣፍ ኣንጢሩላ ኢልኪ ደኣ ክንድዚ ተወጠጥ ኣሎ እዩ። ፈራሕ ዓሰርተ ቦትሩ ድዩ ዝበሃል? ቢንያም ወስዶ ዝብሎ ኸኣ ተመልጠጥ ምገበረ ነይሩ። ብዝኾነ ማማየ ሕስድና የቕንኢ። ደሓን በሊ እዛ ጓለይ፣ ተቐላጠፊ። ግን በይንኺ ከይትኸዲ እዮም ከይሕይሉኺ። ሓራይ ማማ፣ ቻው። ሓራይ እዛ ጓለይ፣ ቻው፣ ቻው፣ ቻው በሊ። እወ ኣነ እንታይ መዓልቲ እዩ ሎም መዓልቲሲ? እወይ ሎም መዓልቲ። ኣሃ፣ እሞ እቲ ዝቃጸል ዝነበረ ጨጉራ ስለ ዝኸልከለካ ኢኻ ታርጋ ናይ ታክሱ ረሲዕካያ ምሽ? ዋእ፣ ኣታ ንግርመ ሰበልኳ ዝገበረቶ እምበር፣ ኣታ እዚኣ እኮ ሓፍትኻ ክትከውን እኮ ብጣዕሚ እዩ ዘኹርዓካ። ታክስና እንድዩ ጥፍጣፍ ገይሩ ጸይቕዋ ክብላን፣ ብሕርቃን ሓፍ ኢላ ኮፍ ክትብል ኮላስ ኣብኡ ከለኻ እኮ እዩ ዝረኣየካ። ኣታ፣ ኣታ፣ ልዛይ፣ ኣታ ልዛይ፣ ልዛይ ስኒ ታክስና። ኣታ፣ ወላ ብሕጂ ዓማዊልካ በረኪናን ስልክን ጌርካ ክትፍሕፍሓ ሪኦምኻ ንታክስኻ እኮ እዮም ዘይኣምኑኻ። ንምንታይ ድዩ ኣብ ከምዚ ደረጃ እዚ ኣብጺሑና ዘሎ? ዋ፣ ንእለት እቶም ክቡራት ዓማዊለይ ቅንጥጥ ኢሎም ናብ ካልእ ክኸዱ ከለዉ እኳ እዩ ስለ ዝተራእየኒ እኳ እዩ ከምዚ ዓይነት ውሳነ ዝውስን ዘለኹ። ደሓን፣ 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 ደሓን። ከምታ ቅንጥጥ ኢሎም ከይዶምልካ ዘለዉ፣ ቅንጥጥ ኢሎም ዓማዊል ናይ ታክስና ንኽምለሱ፣ ኣብዚኣ ረኺብና ቅጥቅጥ፣ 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 ቅጥቅጥ ኣቢልና ደሙ ክንኩዕዎ ክንክእል ኣለና። በቃ፣ ከምኡ ኢና ንገብርዎ፣ ንቕጥቅጦ ከም ኮሚደረ ከምዚ ኣበይና ንረኽቦ ጥራይ ንገረኒ ሕጂ። ንገረኒ ጥራይ ኣበይና ክንረኽቦ? ኣታ? እ? ንዕመ እስከ? ኣታ ንዓ። ማማ። ስማዕ እንዶ ንስኻ፣ ከመይ ዝበሉኻ ብእንጀራ ሰብ ትቐንእ ሓሳድን ሕማቕ በትክን ዝኾንካ ሰብ ኢኻ። እንታይ ኢልኪ? እዛ ዝብለካ፣ እንታይ ትገብሩ ኣለኹም ኣብዚ? ንጓሱ ጓለይ፣ ኣባጊዕ ዓሞይ ገብርኤል ኣብዚ ትርእየን ኣለኺ ዲኺ? እንታይ ትገብሩ ኣለኹም? እስኻ ስቕ በል፣ ስቕ፣ ስቕ ትፈልጥ ዶ? ስቕ በል፣ ሓራይ። ዋ፣ ስራሕካ ፈቲሕካስ ኣብ ዘይትፈልጦ ገበንሲ እንታይ ዘእቱ ኣለካ? እንታይ ትፈልጦ ነገር ኣለካ እስኻ? ኣቲ ቆልዓ ትሰምዒ ኣለኺ ዶ ሓቂ? ስነ ስርዓት ሮቤል፣ ሓራይ። ታክስኻ ኣብ ጋራጅ ዓሽካስ እንታይ ትገብር ኣለኻ ኣብዚ? ኣበይ ኢልካ እንታይ ኣምጺእካ ናብዚ? ፋኑስ ገዛ ሓፍትና፣ እንተ ተረዲእክሲ፣ ጉዳይ እታ ዓማዊል ስኢና ተዓሺጋ ዘላ ታክስና፣ እሱ እዩ ኣምጺእና ዘሎ። ኣቤል፣ ተባላሽኻ ኣለኻ። ጠባይካ ኣመና ቀጢኑ ኣሎ እብለካ ኣለኹ። እንቋዕ ማይ ሩካን ኣይኮነ እምበር፣ ማይ፣ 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 ማይ ዝቐጢን ኣዝዩ ተመራጽን ጥዑምን እኮ እዩ። ኣንታ ግደፍዎ እንዶ ሕጂ ሕለፉ ጥራይ ንዑ ናይ ገዛኹም ሕለፉ፣ ሕለፉ። ናበይ ኢና ንሓልፍ? እንታይ እዩ ዘሕልፍ ኣለና? ክንሓልፍ ኢልና ዶ መጺና ኢና? ኢሂ፣ እሞ ሕጂ ተወሳኺ ፖሊስን መቑሕን ክጽውዑ ትደልዩ ኣለኹም ማለት እዩ? እዚኣስ ኣይትውዕልያን እባ ትኾኒ? እንታይ ኣብ ልዕሊ ገዛና ዝተፈጸመ ገበን ስለ ዘሎ፣ እንታይ ዘረጋገጽኩሞ ስለ ዘሎ ኢኻ ንስኻ ክትበኣስ መጺኻ ዘለኻ? ሮቤል፣ ተናዒቕና፣ ሓሲርና፣ ተዋሪድና ኢለኒ። ጉዳይ ዝተደፍረ ክብረትና ክመልስ ከኣ ናብዚ መጽየ። በል ኣነ ኸኣ እዚ ኩሉ ዝበለካ እዚ ሓሶት እዩ ይብለካ ኣለኹ። ንዓይ ንምዕባይ ምዕባይ ሓውኽስ ንዓይ ሓሳዊ ክትብለኒ? እወ። እንታይ ሓስየ? እወ። እሞ ሓቀኛ እንተኾንካስ እቲ ትማሊ ብኹንትራት ንባጽዕ ወሪዱ ሕጂ ዝተመልሰ እሞ ድማ ክሳብ ሕጂ ዘይረኸብካዮ ቢንያምስ እንታይ ጭብጢ ኣለካ? ዋ! ኣብ ባጽዕ እንተ ደኣ ነይሩ ደኣ እሞ ንታክሲና ጥፍ ክብለላ ከሎ ኣበይ ኮንካ ርኢኻዮ እስኻ? ኖ፣ ኖ፣ እዚ እንታይ ድዩ መሲልካ? ኣንታ ግደፎ እንዶ ንሕለፉ ጥራይ ሕጂ። እዚ ቅድሚ ሰሙን ብገርሁ ጡፍ ዝበለሉ ባዕሉ ድማ መንዲሉ ውጽኡ ደሪዙ ኣጽሪልካዮ ክትፈልጥ። እ? እወ። በቃ፣ በቃ፣ በቃ። እታ ሙሉእ መዓልቲ ሸንኮለል ክትብል ዝወዓለት ፊልምሲ እዚኣ ጥራይ እያ ነይራ? ዝቕጽል ድማ ኣብ ቤት ማእሰርቲ ክንቅጽሎ ኢና። ሕጂ ግን ያላ ንዑ ናይ ገዛና ሞት። እና። ኣታ ከመይ ዓይነት ሰብ ኢኻ ታስኻ? ናና፣ ዘይ፣ እንታይ መሲልኪ? ኣይተረዳእኹምን እኳ፣ ንዓይ ኣታ ዝርዳእኒ ስቕ በል፣ ስቕ በል፣ ስቕ በል። ከመይ ገይረ ስቕ ብል? ተረዳእኒ እኮ። ሓሳዊ ኢኻ ግን ንስኻ። ትዝ እኮ ኢልኒ ሕጂ። ሕጂ ትዝ ክብለኒ እኮ። ማማ! ማማ! ኣንቲ ሄለን ጓለይ፣ ነዚኦም ስኢስክዮም መጺኺ ወይ ሓፍትኺ ከዳ? ንሳ ማማ ብጭቡጥ ካራ ሒዛ ስለ ዝተረኽበት ኣብ ትሕቲ ቀይዲ ኣትያ ተኣሲራ እያ ዘላ። እውይ። ካራ ሒዛ? እንታይ ክትገብረሉ? እወይ፣ ኣነ ኣዝማልቶ ክትለኽየሉ። ባ፣ ኣቲ ማማ፣ እንታይ ክትላገጽ ዘለኻ? ንጎ ቁም ነገር ይዛረበኪ ዘለኹ። ባንጨዲዳ ከኣ እባ፣ እዚ ዝልከ ወዲ ዝልከ ዲኹም ትብሎ፣ ከምኡ ክትለኽየሉ። እንታይ ክንገብር ንኸይድ ኣለና ዲኹም ኢልኩምኒ ንዓይ? ኣቲ ማማ ደይ ሓሪቕና እኮ ኢና። ሓሪቕና ኣይትበለኒ፣ ሃሊኽና በል። ህልኽ ከኣ ንዝሰዓቦ መልኮ እኳ ዝበሃል። በቃ ኣነ ተጋግየ በቃ። ተጋጊና እምበር ሕጂ እንታይ ዓብስ? ህልኸኛታት። ቀደም እውን እኮ ገብሩ ወዲ ሓትኖኹም ንዝቐንኣሉ ወዲ ሓትኖ ከጥፍእ ሰብ ዝበደለ። እ? ከመይ ማለት? ገብሩን ወዲ ሓትንኡን ከኣ በብናቶም ጉዳይ ምስ ሓደ ወዲ ዓዲ ይባኣሱ። ክልቲኦም ብኡሳሲ ምስ ካልእ ከኣ ተባኢሶም ተሰማሚዖም ከጥፍእዎ ድዮም ደልዮም? ያ ሮቤል፣ ንባዕሎም ስለ ዘይተሰማምዑ ተባኢሶም እንዳበለትካስ፣ ንሳቶም ንኻልእ ሰብ ንኸጥፍኡስ ክሰማምዑ ኢልካ ትሓስብ? ብሰሪ እቲ ሓደ ብናይቲ ሓደ እንጀራ ብምቕናእ ንሓድሕዶም መን ቀዲሙ ጠፍአ ብዝብል ሓያል ሕስድና ብርቱዕ ጽልኢ ኣሕዲሮም ነበሩ። እዋእ፣ እሞ ከማስዩ? ኣማስዩ ደኣ ሓንቲ ጽቡቕ በቒላ ዝነበረት ግራት መሸላ ናይቲ ጸላኢኦም ብምልእታ ተማሕያ ትሓድር። ኢለካ ምሽ፣ ተሰማሚዖም ስምሕዎ ኣቢሎም ሓዲሮም። እቲ ንገብሩ ወዲ ሓትንኡ ጸጋመይቲ እግሩ ክብብ ዝበለት ጠዋይ ስለ ዝነበረት ርጋጹ ኣብ ብዓዳ ፍልጥቲ እያ። ንሳ ኸኣ ኣብ ብምልእቲ እታ ተማሕያ ዝነበረት ግራት ጸንሐት። ኣታ ከመይ ዝበልዎ ሙሽሙሽ እዚ? ኣብ ዓዲ ሙሉእ ዘለልዮ ኣሰር እንዳሃለወሲ ከመይ መጓሂዞም ወዲእታ እዚ? ብድሕሪኡ ደኣ እቲ ግራቱ ተማሕዩ ዝጸንሓቶ ሰብኣይ ካብቲ ዝተምሓወ ሒዙ ናብቲ ቤተክርስትያን ከይዱ ኤህ ኣባህሉኒ ኢልዎም። እንታይ? ዓዲ ሙሉእ ዝመስከረሉ ኣሰር እንዳረኣየስ ኤህ ኣባህሉኒ ይብል? እዋይ፣ ኣንታ እዛ ኤህ እዚ መሕብኢ ፈራሕ እምበር ኮይና ሓቀይ? ኣይፋሉን፣ መምዘኒት ለባማትን መስተውዓልትን እባ ደኣ። እዋ፣ ማማ፣ እንታይ ዲኺ ክትብሊ ጸኒሕኺ? ኤህ ኣባህሉን እኮ ንዘይፈለጥካዮ ኢኻ ትብሎ። እሞ ንሱስ መዓስ ፈሊጥዎም? ብዓይኑ ዝረኣዮን ብጭቡጥ ዝሓዞን ሰብ እኮ የለን። እዋ፣ ዓዲ ሙሉእ ዘለለዮ ኣሰር ጸኒሕዎ ዶ ኣይበልክናን? እዋ፣ ኣባህልሉ፣ ብኢዱ ዝሓዞ ጭቡጥ መርትዖስ ነይርዎ ድዩ? ዓዲ እውን እኮ ብዓይንኻ እንተዘይረኣኻዮ ኣሰር ርጋጽ ጸላኢኻ ትርእዮ ዶ የለኻን እያ ኢላቶ። ሓቃ ድያ? ኣነስ ከምኡ እየ ዝብል ዘለኹ። ንሱ ግን መምለሲ ዝኾኖ ንጸላእየይ ጸላኢኡ ኸ የለን ድዩ? ጥራይ ኤህ ኣባህሉኒ ኢሉ። እም? እንታይ ማለት እዩ እዚኸ? ንሱ ደኣ እሞ ካልኡ ደኣ ገይርዎ ኣሎ እምበር፣ ዓዲ ሙሉእ ንዝፈልጦ ርጋጹ እንዳረገጸሲ ከምኡ ክገብር ኣይክእልን ኢሉ ኸውን። እሞ ሓቂ እዩ ነይሩ ማለት ድዩ? ሓቅዋ፣ ተረዲኣትኒ ኣላ። ባባ እውን እኮ ቅድሚ ሕጂ ኣዕሊሉኒ ነይሩ እዩ። ገብሩ ኮነ ኢሉ እዩ እግሩ ከምኣ እንዳገበረ ዝመሓዎ። እዋይ ተንኮል፣ እዋይ ተንኮል። ዓዲ ኸ ደኣ እሞ እንታይ በለት? ምሕንካስ ዝተመነየ ምሕንካስ ኣይኽልኣዮ ኢሎም ረጊሞሞ ግዲ። እምባ፣ ብኸመይ ደኣ ተፈልጠ? ብኸመይ ዶ? እቲ ወዲ ሓትንኡ ሽዑ እኮ ኣብ ገዝኡ ኣብ ዓዱን እንተዘይሓደረ፣ ሕሙም ስለ ዝነበረ ኣብቲ ዓዲ ግን ምስ ብዙሓት ኣብ እንዳ ጎረቤት እዩ ሓዲሩ። ገብሩ ከ እንታይ ኮነ? ኣብ ሳልስቱ ኣይደንጉየን ከማን። ንበረኻ ምስ ወፈረ ርኢኻ ኣለኻ፣ ኣብ ሩባ ሸተት ኢሉ ዓንካር ዓንካሪቱ ሞሊቓ። ልክዕ ከም ናይ ወዲ ሓትኑ ሓንካስ ኮይኑ። እንዲያ ኢሉ ኸይዱ። ኣንታ ከምዚ ምስ ረኸበ እንድዩ ደኣ ዓጽማት ጎዛይሲ፣ ኣንታ ንሰላም ገዛና ካብ ንዘርጎ፣ ንፍቕሪ ካብ ውሽጥና ካብ ንጸርጎ፣ ነዚ ግናይ ህልኽ ዘይንሓድጎ፣ ነገር ፈፍሒርና ካብ ንዕርጎ፣ ብጋህዲ እኮ ርኢና ፍርዲ ባጅጎ፣ ሓቂ መሰስ ከብላ ካብዛ መንጎ፣ ልቢ ንዘዕበየ ልቡ ከማዕርጎ፣ ጥዑይ ንዝሃቦ ጥዑይ ክሕድጎ ኢሉ ማሰ ክብል። ዋይ። ዋይ፣ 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 ዋይ። እሰይ። ስለዚ ንስኻትኩም ከኣ ህልኽ ጉያኹም ከየሕድገኩም። በሉ ማማ ድማ ናይ መሸላ ካብ ኣልዓለት፣ ሓደ ሓሳድ ጽብቕቲ ማሸላ ምስ ረኣየ ኣብ ሓደ ዓዲ ዝገበሮ ዛንታ፣ ጽብቕቲ ዛንታ ከዘንትወልኩም እየ። ንሕማቕ ዝሓሰባስ ንጽቡቕ። ሓደ መዓልቲ ብለኩም፣ እቲ ሓሳድ በረኻ በረኻ እንዳዘረ ከሎ፣ ሓንቲ ጽቡቕ ዝፈረየት ማሸላ ርእዩ። እዚ ኸኣ ከም ገብሩ ወዲ ሓወቦይ ክምሕዋ እዩ ጥራይ ከይትብልና። ዋይ፣ ብለይቲ ኣብዑሩ ቆሪኑ ብምኻድ ናብታ ግራት ነዞም ኣብዑሩ ገይሩ ነቲ ግራት ጭድድ ጭድድ ኣቢሉ ሓሪሱ፣ ብለይቱ ሰብ ከይረኣዮ ድማ ንገዝኡ ተመሊሱ ብለኩም። ኣሕ፣ ነቲ እንግርቲ ክኸውንሲ፣ እዚ ኩሉ ሕማቕ እንዳገበረስ ሓደ ዝርእዮ ስኢኑ። ኣይተራእየን። ዋና ግራት ግን ካብቲ ዝተማሓወ መሸላ ሒዙ ብምኻድ ኣብ ቤተ ክርስቲያን ከይዱ፣ ከምዚ ኣጋጢምኒ እሞ ኤህ ኣባህሉኒ ይብሎም። መቸም እዞም ዓዲ ዝኾነ ትኹን ናብ ኣምላኽ እዮም ዝብኡ። እወ፣ እሱ እንዲ በሊሶም። ናበይ ደኣ ከዱ? ንሱ ስለ ዝኾነ እንድዮምሞ፣ ንሶም ድማ እንቋዕ ጥራይ ኣብ ነብስኻን ኣብ ጥሪትካን ኣብ ስድራኻን ኣይወዓለ እምበር፣ ንጽቡቕካ ኢሎም ብሽሙ መሪቖም ኣፋንዮም። ገባር ክፉእ ናይ ኢዱ ይስኣን ኢሎም ከኣ ረጊሞሞ። ብድሕሪኡ ድማ እታ መሸላ ድማ ዝያዳ ኩሉ ናይቲ ዓዲ መሻሉ ጸበቐትን ምህርቲ ሃበትን። ስለዚ እዚ ሎሚ ምጉሳይ ንብሎ ናይ መሸላ፣ ናይ ዕፉን፣ ናይ ዳጉሻ ሽዑ ዝተጀመረ እዩ። እታ ንጽቡቕ ይግበረልካ ትብል ምረቓ ዓድስ ኮይና። እወ፣ እታ ገባሪ ክፉእ ናይ ኢዱ ኣይስኣን እውን ኮይና እያ። ናይቲ ነቲ ግራት ዝሓረሱ ኣብዑር ኣብ በረኻ ዒፈል በሊዖም ሓሊቖም ከም ዝሞቱ ባባ ነጊሩኒ ነይሩ። እወ እሞ፣ ኣሞይ ገብረኤላ እንድያ ሓክያትኒ ነይራ። ብድሕሪኡ፣ ምንያ ሓንከሽ ኣባይቲ ዓዲ ከይዳ፣ ኣብዚ እነሀ ጸጋ፣ ኣብዚ እነሀ ምረቓ እናበልዋ ሓሪራ፣ እናበልዋ ተጸይቓ። ወዮ ግራት እምበር ፈርያ ወሪቓ፣ ክትጠፍእ እንዳተባህለ ኮናትር ነዲቓ። ጸሓይ ሎም ዘበን እንዳ ጎምበል ደሚቓ፣ ብጸላም ተጎልቢብካ ዝኾንካያ ወደቓ፣ ጽምሪ ምዕራይ ዝሰኣንካ ገሃነም ተደቕደቃ ዝበላ። ስለዚ ሮቤል ድማ ዊንታ ሓደጋ ክትፍጽም ንዓኣ ስለ ዘራሰንካያ፣ ሕጊ ድማ ስለ ዝሓተካ፣ ያላ ቀይራ፣ ሸለኻ ተደቕደቃ። ውይ፣ ሄለን ጓለይ፣ ዝኾነ ንኽልቲኦም መሓርዮም። እንተዘይኮነ ግን ንሱ በዓል ስራሕ ስለ ዝኾነስ ንዑ ግደፍዮ። ማማ፣ እዚ እኮ ብዛዕባ ስራሕን ዘይምስራሕን ኣይኮነን። ሕጊ ስለ ዝዓቢ ናይ ግድን እዩ ክኸይድ። ያላ ጥራይ ተበገስ። ሓቅኺ ኣለኺ ሄለን ሓፍተይ። ተዘይትንውንወኒ መን መጽደፈኒ ዝበሃልኩ ከምዚ ናተይ። ኣነ እየ እቲ ጠንቂ። ንኣቤልን ንዊንታ ሓፍተይን ባዕለይ ተዘይነዋንዎም እዚ ኩሉ ሽግር ኣይምመጸን። ስለዚ እዛ መፍትሒ ናይ ታክሲ ተቐቢለኒ። ግደፍ፣ ግደፍ፣ መፍትሒ ኣይትቡን ኢኻ። ስርሑ ዝፈትሓ እውን መፍትሒ ታክሲ ክወሃብ ኣይግብኦን። ዊንታ!